ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ሚልካ ይበሃል። ሕዚ ጓል 24 ዓመት እየ። ኣብ ህይወተይ ብዙሓት ተባዕትዮ ናብ ህይወተይ ኣትዮምን ወፂኦምን እዮም። ገሊኦም መፍቀርቲ መሲሎም ዝኣትዉ፣ ገሊኦም ንእስነተይን ድንግልነይን ደልዮም፣ ገሊኦም ድማ ናይ ብሓቂ ፍቕሪ ዘለዎም እዮም ነይሮም። ካብዚኦም ግና ዋላ ሓደ ቆላሕ ኢለ ዝሪኦ እውን ኣይነበረን። ብስሩ እውን ብዛዕባ ፍቕሪ እውን ዝርድአኒ ጉዳይ ኣይነበረን። ግና ስቕ ኢልካ ማዕረ መሓዙተይ ሰብኣይ ኣለኒ ንምባል ስቕ ኢለ እየ ዝቐርቦም ነይረ። ዝኹሉ ነገር እንትኾን ግና ምስ ዋላ ሓደ ወዲ ሃሪሰ ኣይፈልጥን። ንነብሰይ በዚ መንገዲ ኣዝየ እየ ዝፈትዋ። ፍቕሪ ግና ከምቲ ዝሓሰብክዎ ኣይኮነን። ሃለዋተይ ኣጥፊኡ፣ ኣሳሲሩ፣ ውነይ ክሳዕ ዝጠፍአኒ ኣፍቂረ። ፍቕሪ ሓይል ምዃኑ ፈሊጠ። ዘይነገርኩኹም ከኣ እባ ብፌስቡክ ብማሕበራዊ ሚድያ ውልፍቲ እየ። ብጣዕሚ እየ ዝጽሕፍ። ፖለቲካ፣ ስነ ጥበብ፣ ኣብ ቀልዲ፣ ኣብ ቁም ነገር ኣድሂበ ኣዝየ እየ ዝጽሕፍ ነይረ። በዚ ምኽንያት ብርክት ዝበሉ ተኸታተልቲ ፌስቡክ ኣለዉኒ እዮም። ካብኣቶም እቲ ሓደ ኣሉላ እዩ። ኣሉላ ብዙሕ እዋናት ዝጽሕፈለይ ዝነበረ ርእይቶታት ብጣዕሚ እዮም ዘናድዱኒ ነይሮም። ብሎክ ክገብሮ ብዙሕ እዋን ሓሲበ፣ ግን ድማ ሓሳበይ ይቕይር። ድሕሪ ዝተወሰነ ግዘ ግና ሃናጺ እየ ደስ ዝብል ርእይቶ ክህበኒ ጀሚሩ። ሃንደበት ከምዚ ምዃኑ ተገሪመ። ብውሽጢ መስመር ሎምስ እባ ሰብ ኮይንካ ኢለ ጽሒፈሉ። በዚ ዝጀመረ ወግዒ ነዊሕ ኢና ኣውጊዕና። ካብ ብጽሑፍ ናብ ብስልኪ ተቐይሩ። መዓልታዊ ጥራሕ ዘይኮነስ ኣብ መዓልቲ ልዕሊ ኣርባዕተ ወይ ሓሙሽተ ግዘ ምድውዋል ጀሚርና። ድምጹ እንተዘይሰሚዐ ካሊእ ሰብ ክኸውን ጀሚረ። በይነይ ክኸውን እንተለኹ ኣፍቂረዮ ግዲ እየ ዝብል። እማን ፍቕሪ ሒዙኒ ነይሩ። ንነዊሕ እዋን ግና ክኣምነሉ ኣይደለኹን። ኣሉላ ኣብቲ ሰዓት ኣብ ኣዲስ ኣበባ እዩ ዝነበረ። ንመቐለ ንበዓል ፋሲካ ክመጽእ ከም ዝኾነ ነጊሩኒ። ኣይተረድአንን። ግና ገለ ደስ ዝብል ስምዒት ተሰሚዑኒ። ከምቲ ኣንቶ ዝበልክዎ ምንም ከም ዘፍቀርክዎ ውሽጠይ ክቕበሎ ኣይከኣለን። ግና ኸኣ ኣብ ውሽጠይ ካሊእ ስምዒት እዩ ዘሎ። ኣሉላ መቐለ መጺኡ ድሕሪ ናይ ትምህርቲ ሰዓት ክንራኸብ ተቋጺርና። ኣሉላ ማእኸላይ ቁመት ዘለዎ ቀይሕ ነብሱ ምልእ ዝበለ ምልኩዕ ደስ ዝብል ወዲ እዩ። መጺኡ ሚልካ ኢሉ ሰላም ኢሉኒ። ፈዚዘ ዝበኣሰ ውሽጠይ ብታሓጓስ ተሓመሰ። ከምዚ ብጣዕሚ ብዙሕ ግዘ ዝፈልጦ እየ ብደንቢ ገይረ ሰላም ዝበልክዎ። ምሸትና ደስ ብዝብል ኢና ኣሕሊፍናዮ። ጥዑም ምሸት ነይሩ። ኣሉላ ከይተፋነኽዎ ምሳይ ክሓድር ብሂገ። በቃ ኣይንኽድ ክብሎ ምንም ኣይተረፈንን ነይሩ። ንኣሉላ ኣፍቂረዮ ዓቢደሉ። ሞባይለይ ብናቱ ስእልታት እያ መሊኣ ነይራ። ወጊሑ ኣሉላ፣ መሽዩ ኣሉላ ኮይኑ ሓሳበይ። በቃ ከም ዘፍቀርክዎን ከም ዝፈተኽዎን ክነግሮ ወሲነ። ክነግሮ ከለኹ ግና ኣፍቂረ ኢለዮ። ነቲ ዘፍቀርክዎ ግና ብኸመይ መንገዲ ከም ዝነግሮ ጨኒቑኒ ኣማኽረኒ ኢለዮ። ሚልካዬ፣ መጀመርያ ክነግረኪ ዝግባእ ነገር ኣሎ። ንስኺ ለባም፣ ለዋህ፣ ፈቃር ኢኺ። እቲ ንዓኺ ዝረኸበኪ ወዲ ተባዕታይ ዕድለኛ እዩ ኢሉኒ። ግና ደጋጊምኪ ሕሰብሉ። እንተ ኣሚንክሉ ድማ ምኽንያታዊት ሰብ ስለ ዝኾንኪ ንገርዮ ኢሉኒ። በቃ እኮ ነጊረዮ፣ ሓሳቡ ይንገረኒ ኢለዮ። ብጣዕሚ ደንጊጹ። ጽባሕ ክድውለልኪ ኢሉ ገዲፉኒ ተዓዚሩ። ኣነ እውን ከምዚ ምስ ገበረ ኣመና ተጨኒቐ። ምናልባት ዶ እሱ ብሕውነት ይሓስበኒ ነይሩ ክብል ሓሲበ። ኣብታ መዓልቲ ብኸምዚኣ መንገዲ ተፈላሊና። ንጽባሒቱ ኣነ እየ ደዊለሉ። ናፊቐካ፣ ዓይንኻ ክርኢ ደልየ ኣለኹ፣ ንራኸብ ኢለዮ። እሺ ኢሉ ተራኺብና። ምቁር ግዘ ድማ ኣሕሊፍና። ኣነ ኣፍቂረካ ምስ በልክዎ፣ ምላሽ ናቱ እንተይሰማዕኹ ተግባራቱ ጥራይ ሪአ ተሓጒሰ። ርክብና ጀሚርና። እንሆ ናብ 4 ዓመት ገጽና ኮይኑና ኣሎ። ሕዚ ግና ኣሉላ ካሊእ ሰብ ኮይኑ ተቐይሩኒ። ሸለል ክብለኒ ጀሚሩ። ኣብ መዓልቲ ኣርባዕተ ሓሙሽተ ግዘ ዝነበረ ምድውዋል ነታ ሓንቲ ግዘ እኳ ኣቕቢጹኒ። ከምዚ ብዝገበረኒ ቁጽሪ ግና ኣነ ዝበኣሰ ፍቕረይ በርቲዑኒ። ብርግጽ ሓደ ክንኸውን፣ ብሓደ ክንነብር ብዙሕ እዋን ሓቲቱኒ እዩ። ድሕሪ ትምህርተይ ክኾን ከም ዝኽእል ኣረዲአዮን ተስማዕሚዕናን ኔርና ኢና። ግና ኣብ ሕዚ ሰዓት ኣሉላ ሃንደበት ተቐይሩ። ምኽንያቱ እንተይፈለጥኩ እንተይነገረኒ ሃንደበት ስቕ ክብለኒ ጀሚሩ። እንተደወልኩሉ ከም ቀደሙ ኣየዋግዐንን። ስልኪ ዘየልዕለሉ ግዘ እውን ኣመና በዚሑ። ግና በቃ ምንም ክብሎ ኣይከኣልኩን። እንታይ ኻ ኮይንካ እንተበልክዎ እውን እንታይ ኮይነ ድየ እንዳበለ ከፋጥጠለይ ጀሚሩ። ኣብዚ ሰዓት እዚ ስቕታ መሪጸ። ከምዚ ምዃኑ ግና ኣመና ተጨኒቐ። ዓቕለይ ጸቢቡኒ። ሕዚ ግና ሕማቕ ይኹን ጽቡቕ ውሳነ ወሲነ ኣለኹ። እቲ ውሳነይ ድማ ክጠንስ ሓሲበ። ግና ኸኣ ፈሪሐ። ኣሉላ እቲ ናይ ቀደም ባህሪኡ ናፊቐዮ። ኣሉላ ናተይ ናፊቐዮ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።